እታ ኣፍቃሪትካ፣ እታ ሰበይትኻ፣ እታ በዓልቲ ቤትካ ሕጉስቲ ድያ ዘላ ምሳኻ ወላ ኣይኮነትን? ብኸመይ ክንፈልጥ ንኽእል? የስ፣ ሕጉስቲ ዲኺ ምሳይ ኢልካ ክትሓታ ትኽእል ኢኻ። እታ ዝቐለለት፣ ወላ ሓንቲ ጸገም የብሉን። ግን መብዛሕትኡ ግዜ ብኣፍና ዝወጽእ መልሲ ሓሶት ክኸውን ይኽእል እዩ። ተግባር ግን እቲ ዝበለጸ መልሲ፣ ኣካላትና ይኹን እቲ ካልእ ተግባራዊ ንገብሮ፣ እቲ ዝበለጸን ቅኑዕ መልስን ኣብኡ ኢና ንረኽቦ። ስለዚ እዘን ናይ ሎሚ ንርእየን ኸኣ ንኸምኡ እየን ክሕግዛና። So, point number one፣ መቸም ነዛ ጓል ኣንስተይቲ ምሳኻ ዘላ፣ ካብቲ መጀመርያ ምሳኻ ክትላለ ዝገበረካ፣ ቆላሕታ ክትገብረላ፣ ክትጥምታ ዝገበረካ እንተሎ እንታይ እዩ? መልክዓ እዩ ነይሩ። ስለዚ መልክዓ ኣብቲ ግዜ እቲ ስለ ዝሰሓበካ ኢኻ ዝበዝሐ ግዜ ምስታ ጓል፣ ምስታ ሎሚ ምሳኻ ዘላ ሰብ ክትላለን ፍቕራዊ ህይወትን ሓዳርን ክትምስርት ክኢልካ። So፣ ኣብቲ ግዜ እቲ ዝነበረቶ መልክዓን ሎምንሲ ከመይ ኣሎ? መልክዓሲ ምሳኻ ካብ ትራኸብ፣ ምሳኻ ህይወታ ካብ ትጅምርሲ ከመይ ኮይኑ? እቲ ዝቐለለ መዐቀኒ ማለት እዩ። ኩሉ ስለ ዝርእዮ። ኦኬ፣ ሕጂ ምሳይ ብሓደ 10 ዓመት ጌርና ኢና፣ 15 ዓመት ጌርና ኢና፣ ከም ቀደም ከይትህሉ ትኽእል እያ ክትብሉ ትኽእሉ እዮም። ፋይን፣ ይርዳኒ። ግን ብሓፈሻ ካብ ምሳኻ ትኸውን እቲ መልክዓ፣ መጀመርያ ንኣብነት 2 3 ዓመት፣ 5 ዓመት ዝገበሩ ብዙሓት ሰባት ክህልዉ ይኽእሉ እዮም። መልክዕ ናይ ሰብ ኣብ 5 ዓመት ናይ እርጋን ምልክት ከርኢ ኣይክእልን እዩ። እንታይ እቲ ሰብ ሕጉስ ኣሎ ዶ የለን? ኣካላትና እቲ ቀዳማይ ስእሊ እዩ። ሕጂ ኣብዚ ክዛረብ ከለኹ ናይ ጥዕና ቦትኡ፣ ናይ ጥዕና ነገር ንግደፎ፣ ምኽንያቱ ጥዕና እውን ንመልክዕ ከብል ስለ ዝኽእል። ብሓፈሻ ግን ምሳኻ ካብ ትኸውን መልክዓ ጸቢቑ ዶ ተበላሽዩ? እታ ቀላል ሕቶ እዚኣ እያ። ምሳኻ ካብ ትቐርብ እዛ ሰብ እዚኣ መልክዓ እናጸበቐ ድዩ እናተበላሸወ ከይዱ? ኣነ ናተይ ኣብነት ክህብ፣ ብዘይ ቃል ዓለም፣ ቲቲ ምሳይ ካብ ንላለ ዝጉዕዞ ካብ ንጅምሮ መሊሳ ዝጸበቐት ኮይኑ ይስምዓኒ ንዓይ። ኩሉ ግዜ ካብቲ ቀደም መዓልታዊ እናጸበቐት ትኸይድ ዘላ ኮይኑ ይስምዓኒ። ስለዚ ብናተይ መዐቀኒ ንዓ ከይሓተትኩ ኣብቲ ህይወትሲ ጽቡቕ ኣላ ዝብል ስምዒት እውን ኣለኒ ማለት እዩ። ነፍሲ ወከፍና ድማ ንበዓልቲ ቤትና ክንሪኣ ኣለና። መብዛሕተን ደቂ ኣንስትዮ ብዘይ ቃል ዓለም ኩለን ጽቡቓት ክኾና ይደልያ እየን። እንተኾነ ግን ነቲ ጽባቐያ ዘድንቐላ ወይ ከኣ ነቲ ጽባቐያ ከተስተማቕሮ ትኽእለሉ ዕድል ተስኢና ክስልችዋ ይኽእል እዩ። እንታይ ማለት እዩ እዚ? መጀመርያ ክትላለያ ከለኻ ነዛ ጓል ሻሂ ተስትያ ተውፅኣ ገለ መለ ገለ ነይርካ። ምሳኻ ምስ ኮነት ነዚ ኩሉ እንድሕር ገዲፍካያ ክዳን ክትቅይር እውን ዕድል ዘይትረክብ እንድሕር ኮይና፣ ብፍላይ ወሊዳን ዘሚዳን እንተላ ማለት እዩ። እዚ ነቲ ኣካላታ ክትርስዖን ክትድርብዮን ክገብራ ይኽእል እዩ። በንጻሩ ቀጻሊ ምሳኻ ሒዝካያ ትወጽእ እንድሕር ኮይንካ ወይ ከዓ ብፕሮግራም ትወጽእ እንድሕር ኮይንካ ነብሳ ንኽትከናኸን ንስኻ ደይኮንካስ እቲ ከባቢ እዩ ዝእዝዛ። ንሳ ድማ ጽብቕቲ ክትከውን ኩሉ ግዜ ስለ ትደሊ ጓል ነብሳ ንምክንኻን ግዜ ክትገብር ትኽእል እያ።